ናትኩም ኢንተርቴይመንት። ሰላም ሰላም፣ ኣብ ኩሉ ኩርናዓት ዓለም ኮይንኩም ትከታተሉና ዘለኹም ተኸታተሊ መደብ ናትና ሾው። ናትና ሾው ኣብ ናትኩም ኢንተርቴይመንት ዝቐርብ ሰሙናዊ መደብ እዩ። መቕረቢት እዚ መደብ ኣነ ማክዳ ፍስሃ እየ። መስቀል በዓል ምኽንያት ብምግባር ናይ ሎማዓንቲ ዕዱም ጋሻይ ስነ ጥበባዊ ተስፋይ ወልደዮሃንስ ወይም ድማ ተስፋይ ዋጣ እዩ። ዓብዪ ጋሻ ሒዝናልኩም መፂና ኣለና። እንኳዕ ኣብፀሐካ ተስፍሸይ። ብጣዕሚ እንኳዕ ንዓኹም ኣብዚ እንኳዕ ኣብፀሓና፣ እንኳዕ ኣብፀሓኪ። እሺ፣ ስነ ጥበባዊ ተስፋይ ወልደዮሃንስ፣ እስቲ ንበዓል መስቀል ምኽንያት ብምግባር ገለ ካብዞም ፅቡቓት ዝኾኑ ዜማታትካ ሓንቲ። ሰላም ክብለክ ሰላም ፍቐድለይ፣ ሰላም ክብለክ ሰላም ፍቐድለይ፣ በደለይ ኩሉ ኩሉ ሰርዝዮ ኣይትሓዝለይ ይቕረ በለለይ። መስቀለይ ንመስቀለይ ድርብ ኮቦሮ ሓዘለይ። መስቀለይ ንመስቀለይ ድርብ ኮቦሮ ሓዘለይ። እኳ ንመስቀል ንወለሎ ንሰብ እኳ ዘዕልበሎ። ሓደ እዋን እዩ መስቀል። መቸም ኣነ ኣብ ፖሊስ ኦርኬስትራ እንዲ ዓበየ፣ ንመስቀል መዓልቲ ደሞዝ ንወስደሉ ሰዓታት ኣይኮነን። ብ27 ደሞዝና ዝወፅእ፣ በቃ ኣብቲ ገዛውትናስ በጊዕ ተሓሪዱ፣ ናይ ኩሉ ተሓሪዱ። ኣነ በጊዕ የብለይ፣ ስዋ ተፀሚቑ ኣሎ፣ እንጌራ ኣሎ። ምክንያቱ ወታደር ኣብቲ እዋንቲ 120 ገለ እየን ደሞዘይ ነይረን። ሕጂ በቃ እንታይ ምብሉ፣ መቸም ምርካብ ፅቡቕ፣ ምስኣንካ ፅቡቕ እዩ። ኣጋጣሚ ኣነ ብሽክለታ ገይረ ካብ ማጃሓጃ ክወርድ፣ ሓደ ቪቶሪዮ ዝበሃል ረክብ፣ ሓደ ሓናፍፅ ካብ ዓዲ ጥልያን መፂኦም ሞስ፣ ሕጂ ንዓኣቶም ክተፃውቶም ኢኻ ገለ ይብለኒ። ንዓ እስከ ተባርያ፣ እንታይ ትገብር ኣለኻ ገለ ይብለኒ። ድዕላ ኣዴኻ ወዲ እዛ ድቓላ። ንዓ ስራሕ ሕጂ ደሊኻ ኣለኻ ገለ፣ ተደሊኻ ኣለኻ። ኣነ ንስራሕ እየ ዝኸይድ ዘለኹ፣ ስራሕ እኮ የብለይን። ደሓር በቃ ስራሕ፣ ክንደይ እዮም ዝኸፍሉኻ ኢሉኒስ፣ 2000 ቅርሺ። 2005 ክበካ ሽልማት ከዓ ገለ መለ፣ ፅቡቕ ገለ። ይኸይድ፣ ሰዓት እያ እታ ፀወታ፣ ሰዓት ተፃዊተስ ኣብ 6000 ገለ መለ ረኺበ። ሕጂ ኣብ ደገ ዝሽየጣ ኣባጊዕ ኣለዋ። ንሕርቕርቖት ማለት እኮ እዩ። በጊዕ ስለ ዘይነበረኒ። ናይ 180፣ ብ180 ዓብዪ በጊዕ ገዚአ። ዝግበር ገይረ ማለት እዩ። ሕጂ በቃ መስቀል ኮይና ማለት እዩ። ኣብቲ ጎረቤትና ሕጂ ፅባሕ እንዲ መስቀል ናይቲ እምቤ፣ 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 እምቤ ይብላ። ናተይ በጊዕስ እምቤ ዘይብል። እቲ ሳሙኤል ወደይ ከዓስ ከምዚ ኢሉ ይርእዮ ናብኡ። ባባ በጊዕ እምቤ፣ እምቤ ኣይብል እንዲ ገዛእካ ኢሉ። ኣዘንጊዐ ስታይል ኢሉ እምበለለለለለ ኢሉ። እንታይ ኢላ ከምዚ ወይላ ዝሓደረ በጊዕ ገዚኤልኩም ኢሉ። እንተ ተፋቒርናን እንተ ተሳኒኺ ንመን ደይለዮየ ህይወተይ ንዓኺ። ተኸዳኒ ጥልፊ ዋይ ከም ናይ ኣዴታታ፣ ተኸዳኒ ጥልፊ ዋይ ከም ናይ ኣዴታታ፣ ቆንጆ ጓል ሃገረይ ውነይ ወሲዳታ፣ ልበይ ወሲዳታ። ኣኺሉኪ ድዩ ወይ ካባይ ተፈሊኺ? ተለመኒ ፍቕረይ ምሳይ ይሕሸኪ፣ ኣባይ ይሕሸኪ። እንተ ተፋቒርናን እንተ ተሳኒኺ ንመን ደይለዮየ ህይወተይ ንዓኺ። የቐንየልና፣ ብጣዕሚ ኢና ነመስግን። ሕዚ ኣብ ምድላው ናይ መስቀል በዓል ከመይ ትዘጋጀ ኣለኻ? እዚ በዓላት ዘሎ ሕዚ ምስ ኮሮና ቫይረስ ኣጋጢሙ ዘሎ ኣብ ዓድና፣ ከመይ ኢኻ ትዘጋጀ ኣለኻ ናይ መስቀል በዓላት? ናይ ሓድሽ ሕቶ ኮይኑ ከመይ ድዩ? እንታይ ንመስቀል ክሰንቲ ዝደረርኳ ናይ መስቀላት ኣጋጣሚ ኮይኑ ኣነ ኣብ ዘበናዊ እየ ዘጥቅዕ፣ ዘበናዊ ዝኾነ ደራስ ከምታት እየ ዝሰርሕ። ከምኡ ክሰርሕ ከዓስ መድረኽ ተተረኺቡ ክትሰርሕ ትኽእል፣ ኣይተረኸበን ከዓ ዒፈየ ኣብ ዘለኽያ ኣስቅጢ እዩ። ስለዚ ኮሮና መብዛሕትኡ ኮሮና ኮሮና ይብል ኣሎ። ኮሮና እኮ ባዕልና ኢና ኮሮና። ኣነ እንደ ኮሮና ድኾነክ እንድሕር ዘይተጠንቂቐላ ነብሰይ፣ ንስኻ ከዓ ንዓይ ኮሮና ትኾን። ኮሮና እኮ ጭራ ይብሉ፣ እግሪ ይብሉ፣ ገለመለ ይብሉ። ክሓልፍ ተንሪኦ ዳ ምተሓባእና እያ ሃገረ። ስለዚ ኮሮና እንድሕር ተጠንቂቕካሉ፣ ምጥንቃቕ ክንደይ ሻዕ ምችም ሓካይም ኢሎሞ እንድዮም። ሕጂ ኣነ እዛ ዘይቲ ትመስል ኣላትኒ፣ ኣልኮል ኣለኒ፣ ሓብዚኣና ተፈናኒና ዘለና። ግን ካብ ሜትሮ ንላዕሊ ኢና ዝርብ ዘለና። እዚኣ ኸ ከምኣ ኢልካ ኸ ክትደርብ ከኣል እዩ። ከይደ ኣይኮነ። ስለዚ ተጠንቂቕላ ኣለኹ። ኣዎ። እዚ ተስፋይ ወልደ ዮሃንስ መን እዩ ክንብል ዘይፈልጠካ ዳርጋ የለን ማለት ይከኣል እዩ። ግን ገለገለ እዞም ዘይፈልጡካ ሰባት ብውሑድ ተስፋይ ወልደ ዮሃንስ መን እዩ? ተስፋይ ወልደ ዮሃንስ፣ ተስፋይ ዋጣ ይበሃል። I live in ኣስመራ። ኣስመራ ዓብየ። ዓድዋ ከዓ ተወሊደ። ግን ትግራዋይ። የለኒ ትግራዋይ ዝሞተ ሓሚሙ፣ የለኒ ትግራዋይ ዝሞተ ሓሚሙ፣ እንትርፉ ግቡኡ ፈጺሙ እጃሙ። በዘይ ገለ የልቦን ዝሰንከለ፣ ንስኻ ውፃእና ክንኣቱ፣ ዓድናስ ናትና እያ ተኻም መሰረቱ፣ እናበልዎ ንቢሎ ራጢጡ፣ ሓቆም እዮም ክስንክሉ ክሞቱ፣ ሓቆም ስንክሉ ክሞቱ። ኣብ ዝኾነ ቦታ ዘለኻ ትግራዋይ በርትዕ ተባራታዕ፣ ንትግራይ ንምሕዋይ ከይብሉኻ እንታዋይ። ዓድዋ ተወሊደ ንኣስመራ ዓብየ እየ ግና ትግራዋይ። ኣብ ዓለም ዘትረፈት ናዳ፣ ኣደ ታሪኽ ናይ ኩለን ዝያዳ፣ ኣብ ማእኸል ፍቓዳ ዘቖመት ሓወልቲ፣ ኣኽሱም ዓደይ ዓዲ ዞም ዓበይቲ። ምጉላት ቡከት ምስ ገናሕቲ፣ ዓዲ ወይዘራዝር መኳንንቲ፣ ማይ ኣብ ዓባዓቲ ምስ ሳዕስዕ፣ ኣይደልዩን ከይሰርሐ ዝበልዕ፣ ወዓጋ ቀርሰ በርፊ ቅያ ቀሺ፣ ዓጢቖም ደቅኺ ክትመሓየሺ። ፋጽም በሰት ገለባ ዛላምበሳ፣ ንስራሕ ኢላ ኣስናና ነኺሳ፣ ንትግራይ ንህነጻ ንሕድሳ። ኣብ ዝኾነ ቦታ ዘለኻ ትግራዋይ በርትዕ ተባራታዕ፣ ንትግራይ ንምሕዋይ ከይብሉኻ እንተዋይ። Thank you, thank you። ብጣዕሚ ኢና ነመስግን። ሕራይ ተስፍሸይ፣ ዘስማዕኻና ደርፊ ብጣዕሚ እዩ ደስ ዝብል። ብጣዕሚ ሕዚ እውን እዚኣ ግን ክሓተካ። ሓውኻ ስሙይ ስነ ጥበባዊ ገብረ ጻድቕ ወልደ ዮሃንስ ኣብ ስነ ጥበብ ትግርኛ ካብቶም ዘይዛሪ ኣበርክቶ ዘበርከቱ ሓደ እዩ። ገለ ውሑዳት ሙዚቃታት ንምጥቃስ ኣሎ። ሓዳር ጌርኪ ሰሚዐ ብወረ ዝብል ደርፊ ኣሎ። ተፈላሊና ዲና፣ ይበሳጨ ኣለኹ ዝብል። ሰላም ከመይ ኣለኺ? እወ፣ ሰላም ብዙሕ ብዙሕ ደርፍታቱ ሕዚ ጠቒስና ኣይንውድኦን። ኣብርሃም ገብረ መድህን እውን ደሪፍዎ እዩ፣ ደጊምዎ እዩ። እወ፣ እወ፣ ትኳስ ሓንቲ ካብዘን ትፈትዋ፣ ካብዘን ካብ ናይ ሓውካ ትፈትወን ደርፍታቱ ሓንቲ ትብለና። መጀመርያ ገብረጻድቕ ኣብ ዝኾነ ቦታ ክርሳዕ ኣነ ኣይርስዖን፣ ንዓይ ከዓ ምናሰይ እዩ። ካልኦት እቶም ኣብ ኪነ ጥበብ ዘለዉ ወይ ድማ እቶም ደረስቲ፣ ዘየምቲ ኩሎም የልዕልዎ እንድዮም። ኣነ ከዓ ናተይ መዝሙር ኣላ፣ ንዑ ዝወፃኹሉ መዝሙር ኣላ። መዘከርታ እያ ጽን ኢልኩም ስምዑኒ፣ መዘከርታ እያ ጽን ኢልኩም ስምዑኒ። ነዚኣ ምድራፈይ ኣይትቀየሙኒ፣ ስለ ዝበለኒ ሓደራኻ ሓወይ ከይትርስዓኒ፣ ሓደራን ካብ በለን ካብ ተወከሰኒ። ኣኻ ኣይርስዖን ኣነስ፣ ኣይርስዖን ኣነስ፣ ኣንታ ምን ኣለኒ። እሱ እንድዩ ነይሩ ሓወይ መኻይደይ፣ እሱ እንድዩ ነይሩ ሓወይ መሳድደይ። ምንኣሰይ ንዓይ ሕሳስ ልደነደይ፣ ኣኻ ቃሉ ኸይጠፍእ ከይትርስዕዎ፣ ካብተን ዝደርፈን ባዕለይ ክደርፈሉ ጽን ኢልኩም ስምዕዎ። ሰላም ከመይ ኣለኺ ክብርቲ ወይዘሪት፣ ዝተፈላሊና መክረን እምበሪ፣ ዝተፈላሊና ርሴኽን እምበሪ፣ ኣካይዳ ህዱእ መዘና ዘይብላ፣ ዝወፅእ ኣይበላን ብመልክዕ ቁንጅና። ፍቕረይ ፍቕረይ ክብል ነዊሕ ግዜ ኮይኑ፣ ተፈሪደ ናባኺ እቲ ዕድል ኮይኑ፣ ኣካይዳ ህዱእ መዘና ዘይብላ፣ ዝወፅእ ኣይበላን ብመልክዕ ቁንጅና። ኣኒላ ተስፋይ፣ ዕላልና ናብ መቀረ እዩ ዝኻ ዘሎ። ኣብ በይነይ ድዩ? ጽቡቕ ኢና እኒኤና ክልቴና። እወ። ኣኒላ። ካልእ ሕቶ ድማ፣ ሕዚ ቀልዲ ወይም ደሞ ቅይዐ፣ ብዙሕ ቀልድታት ቅይዐታት ወይም ደሞ ሕክያታት ኣለካ ተስፍሽ። ካብዘን ሕክያታት እስቲ ገለ በለና። ናይ ምንታይ ሕክያ? ዘለኻዮ። ሳልፎ ጥራሕ። ናይ ጥንሲ ኣለኻ ዶ? እሺ። ጠኒሳ፣ ካብ ሓደ ጠኒሳ ስራሕ የብሉ ምስኪናይ፣ ከንብሮ ይክእል እቲ ቆልዓ ተወሊዱሲ፣ ብማት ምሸለኻ ድኽነት ፍቕርን ምቁር ገለ ዓይነት እሞ ኣብ ማእኸል መኻልፍ ዘጋጥሞ። ጠኒሳ እታ ስምዖን ኢላቶ፣ ኣነ ነብሰይ ጽቡቕ የለኹን፣ እንታይ ኾንኪ? እንዴ በላ ፔሪየድ ክረኣየኒ ይከኣለን፣ ድቂ ሒዘ ኣለኹ ማለት እዩ። እንታይ ክንገብሮ ኢና ደኣ? ምስ ዶዶ ሕራይ ስቱድዮ ማይ ክዕው እየ ክትብሎ መስለኒ። ደንየልዋስ ከይዳ ሓቲታስ 5000 መስደዲ። ስምዖን 5000 ኢሎምኒ። እ? 5000? ደሓን ውለዲ እሞ ባዕለይ ክቐትሎ እየ። ውለዲ እየ ባዕለይ ክቐትሎ እየ። መቕተሊ እንጂ ሓሙሽተ። ዋላ 200 ዝኾንኩ ክመውት ቆልዓ። ደሓን ውለዲ እሞ ባዕለይ ክቐትሎ እየ። ኦይ። እሺ፣ ካልእ፣ ካልእ። ካልእ ሕክያት። ሓንቲ ካልእ ዝተወሰነ፣ ሓንቲ። ንእሲ ብዙሕ እንዲ ዝቕለድ ኩዓሳሹ ስፖርተኛታት እዮም። ኩዕሾ ጸወቱ፣ ጸወቱ። ድሓር እቲ ሓደ ኩዕሾ ኣይፈልጥን እዩ። ኣነ ንዓና ኢለ እትየ ኩዕሾ። ኣነ ደጋፊ እየ ናይ ኩዕሾ። ተጻዋታይ ኣይኮንኩ እምበር ኩዕሾ ጽቡቕ እየ ዝድግፍ። ድሓር ምሳይ ካብቲ መስተስ ምሳይ ኮሾ ምርኣይ ሓሸካ ገለ ኢለስ፣ ሕጂ ኣነ ቀይሕ ባሕሪ እየ ዝድግፍ። ኣብ ኣስመራ እየ ነገር ዘሎ። ቀይሕ ባሕሪ ቅድሚኡ ናይ ሓማሴን ነይረ፣ ድሓር ቀይሕ ባሕሪ ኣይምልከተኒ ኮይና። ግን ስኡ ኢለ በቃ ሓማሴን ኣይኮይነ። ሕጂስ ዝወዲ ምሳይ ዝኸደስ እታ ጋንታ ናትና ጎል እትያ ቀይሕ ባሕሪ። ጎል ብላ ኣለኹስ ጎል ደይበለ። እንተኾንካ ዳ ጎል ደይበል ከብለልስ ኣይ ኔት እንዲ ሒዝዋ እምበር ኣትያ ነይራ እንድያ። ኣይተረዳክ? ተረዲኒ። ኣረ ወደን ቆልዓ ክዳውንቱ ረሲሑ ይመፅእ ኩሉ ሻዕ። ኣብ ኣኽሱም እዩ። ተባላሽ ይመፅእ ኩሉ ሻዕ። ኣታ ወዲ እንታይ ኮንካ ኢኻ ንስኻ? ሓደ መዓልቲ ሲ ሓፂበ እየ በቃ ክተንገርግር ዲኻ ትውዕል ገለ ብሎ። ማማ ኣነ ኩዕሶ እኮ እየ ዝፃወት፣ ኩዕሶ ዝፃወት ስለ ዝኾንኩ ሲ ኣብ ከምኡ እየ ገለ ብሎ። እንተ እንዲያውም ፅባሕ ፈተና ማቱ ምስ መማህራን ተምሃሮን ኣሎ። እሞ መፂእ ክርኣይ ገለ ኢሎ። ከይደን ክሪያ። ተረኣያ ወደን እወድቕ፣ እትስእ፣ እነጥር፣ ኣብ ልዕሊኡ ይወድቅዎ ገለ። ቦርቴር ኾን ማለት እዩ። በረኛ። በረኛ። ሶኒ ከይደን ናብቲ ዳይሬክተር። ስምዑ መምህር ግደይ። ወደይ ወዲ ድኻ ኮይኑ ድዩ ኣብ ማእኸል ክልተ ዕንጨይቲ ክትሕልውዎ ዝወዓልኩም? ደቂ ኣኻሳይ፣ ደቂ ወልደማርያም፣ ደቂ ፀሃያ ክጓዩ ኣብ ማእኸል? እዚኦም ጭቆና እያ፣ እዚኣ ቦርቴር ማለት እዩ። ጭቆና ኮይና፣ ጭቆና ተረዲእና። ፅቡቕ። ኣብ ኣስመራ ኣብ ዝነበረካ ተዘክሮታት ዝተፃውተና እና ዘይሃስስ ትዝታ ከም ዝነበረካ እውን ብወረ ሰሚዐ እየ። እወ፣ ኣብ ኣስመራ ብዙሕ ታሪኻት ነይሩ። ኣነ ኣብዚ ካብ ዝመፁ ብዙሕ፣ ኣብዚ ካብ ዝመፁ ዳርጋ ብዙሕ ሓንቲ ካሴት ገይረ ነይረ እንደ ኮሜዲ። ግን ኣብ ኣዲስ ኣበባ እቶም ኣስመራ ዝነበሩ እዮም ዝሰምዑ ነይሩ መብዛሕትኡ። ኣስመራ ኣነ እንታይ ይገብር ነይረ መሰኪ? ኮርሶ ፈቱ፣ ኮርሶ ቆለይ በቃ ስፖርታዊ፣ ስፖርታዊ ቆለይ ይደሊ፣ ብጀካ ቦክስ፣ ቦክስ ኣይፈትዋን እየ። ባኮስ የደሊ፣ ቦክስ ጸጋኻ ሒዝካ። ጋዜጣ ሕጂ በቃ፣ ብሽክለታ ክቀዳደሙ ከለዉ ትሬጓርዳ ትበሃል ኣላ፣ ኣብ 20 ኪሎ ሜትሮ፣ ኣብ 30 ኪሎ ሜትሮ፣ ኣን ሓድሽ ኣበራን ኮረር ዝበሃል ዓርክና ኣለዉ። ብተረፈ፣ ሰልዲ ነዋፅእ እንዳዘርና ንመበል 30 ንቀዳማይ 50 ንኻልኣይ 30 ገለ መለ ገለ እናበልካ ከም ዝውፈ እዩ። ከምኡ እንታ እንዳወፈና ከለናስ እንታይ ፖሊስ መፅዩ ማለት ምሕላፍ ከሊና፣ ምሕላፍ ከሊና በቲ ኸድኩ፣ በቲ ኸድኩ። ዛር መወዳእታ ሰልዲ ሒዘን ከይደ። እተን ተኣከቡ፣ እተን ኩልላኩም ማለት እዩ። እዚ ፅቡቅ። ኩሉ ሰናይ ኩሉ ተኣከበ ጋንታ ማለት እዩ። ናይ ኩሉ ተኣከበ። ጋንታ ኣይኮነን፣ በቃ ሓንቲ መጉየዪ እዮም፣ በቃ መንሃሪ። ሽዑ ፋሕ ክብሉ። በቃ ወጢሮም ሒዞም በቲ ኸድካ ኣይትሓልም፣ በቲ ከምዚኣ ከዓ ንኣይ ፈተሻ ዘጋጠመትኒ ፀማም፣ እንታይ ዝበሃል? ህዝብና ይሰምዕ እዩ። ምስማዕ ሕጂስ ፈተሻ ነይሩ። ፈተሻ ነይሩ፣ ሕጂ ሓንፈት እዩ። እታ ባር ኦሪየንት ከባቢ እንዳ ባንድ፣ እንዳ ፎርኖ ኣላ። እወ። ሕጂ ናብኡ ከይድ ፈተሻ እዩ። በቲ ከይድ ይብልዎ። በቲ ሓደ ኣንጎሎኻ ኪድ ይብልዎ። በቲ ሓደ እንትኸደ ኪድ ይብልዎ። በቲ ሓደ ኪድ ይብልዎ። እታ ይብልዎ። ነፊረ ድየ ብላዕሊ ክኣቱ እያ። ብኩሉ ስለ ኣሪሙ። ብኩሉ ምሕላፍ ገሊኦሞ። ከመይ ኣና ዜጋ እኮ። ባንዲ ሒዘን ከይደ። ኣብኡ ከለኻ ተስፍሻይ፣ ህዝቢ ትግራይን ህዝቢ ኤርትራን ዘይነጻጸል ኣብ ክልተ ሃገር ዝነብር ሓደ ህዝቢ እዩ። ትክክል። ክበኣስ ዘይክእል ብዝተኣጎደ ሓዊ ተዳሚኡ እዩ። እዚ ክልተ ሓው ህዝቢ ድሕሪ 20 ዓመት ዕርቂ ፈጢርና ተባሂሉ ዶብ ተኸፊቱ ህዝቢ ንህዝቢ ክራኸብ ጀሚሩ፣ መሊሱ እውን እቲ ዶብ ተዓጽዩ። ኣብዚ እንታይ ትብሎ ኣለካ ንስኻ? እወ፣ መቸም ኣነ እኳ፣ ኣብኡ ክሳዕ ዝነበርኩ እዋን ክሳዕ ሕጂ እውን ኣብዚ ዘለናዮ ሰዓት እውን ወላ ኣብ ኣስመራ ዝነበርና ኢና መብዛሕትኡ ዘለና ተጋሩ እውን ንኹን እምበሪ ኤርትራውያን ኣለዉ። በቃ ኣነ መብዛሕትኡ ህይወተይ ምስኦም እዩ። ሕጂ ኣነ ኤርትራ ከምዚ እዩ፣ ትግራዋይ ከምዚ እዩ፣ ክንተ ዘብለ ኣነ ኣብ ኣስመራስ ንኣሽመይ ትግራዋይ ድየ ወላ ኤርትራዊ እየ ዝፈልጠኒ የብለን። ንዑ the same thing። ንዓኹን ኣነ ኣይሓተክን እየ፣ ምክንያቱ ትሕተኒ ምክንያት የለን። እዛ ተሓታተላ ነበርና፣ ዘይምልከተኒ፣ ንዓይ ዝምልከተኒ ኮን ዘረባ እዚ ግን እታ እዋን እቲኣ ንሰላም ተባሂሉ ተገቢሩስ እቲ ሰብ ከመይ ተባኺዩ፣ ከመይ ተናቢሑ፣ ወደሓር ንዘይውዳእ፣ ክንዲ ዘይሓመሉ ንዘይውዳእ ፍቕሪ ከም ነፀላ ዝኣርግ፣ ከም ቆፅሊ ሓራሪ እኮ እዩ እዚ ጉዳይ። ክንድዚ ተጨኒቕካ ተጨኒቕካ ነርካስ ስኢልካ ሳምፕል እንኪ እንካ እንኪ እንካ። እንታይ እዚ? እዚ እቲ ህዝቢ ከም ዘለዎ ኮይኑ ፍቕሪ እዩ። እቲ ህዝቢ ፍቕሪ ከም ምዃኑ ካብ ደቂቕ ናብ ደቂቕ ንገብሮ። ኣነ ምስኦም ርክብ ኣለኒ። ርክበይ ከመይ ካብ ዋላ ሽመልባ ከይደ ይኸይድ እየ ኣብሉ ኣዕሩኽቲ ዝመፁ ካብ ኣስመራ ማለት እዩ። ሕጂ ኣነ እዚኦም ፀላእተይ ኮይኖም ኣይኮኑን፣ መተዓብይተይ እዮም። ሓደ ስለ ዝኾንና እዩ። ኣነ ትግራዋይ ምዃነይ መዓዝ እየ ፈሊጠ? ኣነ ሓደ ደራፋይ ኢሳያስ ተስፋ ኢሉኒ፣ ውይ ተስፋይ ዓጋመ ክሳዕ ዓለም ኣለኻ ኣብዚ። ዋይ ኣታ ኢሳያስ ናተይ ዓጋመ ዲኻ ተፃሪ በረኻ ወፂኻ ኢለ። ምኽንያቱ ዘይበሃል እንድዩ ኣብቲ እዋን እቲ ሙቐት ኣሎ። ዓጋመ ኢኻ ትብል ነይራ ሬድዮ ሻዕብያ። ብጀካ ዓጋመ ካብ መልሓሳ ኣይተውፅኦን እያ። በቃ ዓ ክትብል እያ ትውዕል። ዓ ጋመ እዚኣ ፀርፊ ኮይኑ ዓጋመ እኮ ዓዲ እዩ። ከምዛ ትፈልጥያ ሓንቲ ዕላል ኣላ። ኣብ ዓዲግራት ሲ ቤት ምግቢ ዓጋመ እዩ። ኤርትራዊ መፅእ ኣሎ። ውይ ዘን ዓጋመ ባዕለን ዝፅረፋ። ዓጋመ ፀርፊ ንዓኣቶም ግን ዓጋመ ዓቢ ዓዲ እዩ። ዓጋመ ዓዲ ኩሉ ነገራት እዩ። ዓዲ ኣናብስ እዩ። ዓዲ ገዛእቲ፣ ዓዲ ኣዘዝቲ እዩ። እና ትኸብለን ደልየ ሕጂ ዝበልክዮ ብዛዕባ ናይ ክልተ ሃገር ሓደ ዓዲ። እወ ንሕና እኮ እንታይ ኢና ፋፃ ይፅበ ዘሎ እዚ ህዝቢ። ፋፃ ዘሎ ፊስክያ ፊስ ኩልና ተሓዋወስ በቃ። ምክንያቱ ኣብ ቀረባ ዘሎ እዩ። ሕጂ እቶም ናህና ኣብ ናህና ዕድመ ዝነበሩ ዳርጋ ፍርቆም ወፂኦም እዮም። መብዛሕትኦም ተጋደልቲ ሰበ ስልጣን እዮም። ከምታት እዩ። ኣነ ብዙሕ ዓመታት ገይረ፣ ምክንያቱ ኣስመራ ብጣዕሚ እየ ዝፈልጥ ኣስመራ። ካብ ጁባ ንላዕሊ እየ ዝፈልጥ ኣስመራ። ሓቀይ ብጣዕሚ እየ ዝብለኪ። ምክንያቱ ብዙሕ ምንባር ድሓር ከኣ እስኻ ኣብቲ ኣርቲ ኣነ ታንኪ ዘወርኩ፣ ሄሊኮፕተር ኣይዘወርኩ፣ ኣነ ዋጣ እየ ዝዝውር ኣነ። ስለዚ እዚ ከኣ ተጠቒመሉ እየ። ኣብ ቢልያርዶ ተሰቒለ ዝደርፈሉ ዘመን እየ ነይረ ኣነ። ዕድመይ ስለ ዝነበረ ክንዲ ምንታይ ነይረ ማለት እዩ። ኣነስ ካብዚኣ ኣብዚ ከባቢ እየ ዘለኹ ማለት እዩ። ኣብ ቢልያርዶ እንድሕር ክሰቕሉኒ ኮይኖም ኣነ ሕጂ ቢልያርዶ ብጣዕሚ ሓሊፈ እየ። ሓቂ ዶ? ስለዚ ካብኡ ጀሚረ ኣነ ሃገር ዝፈላሊ ሰብ መፂኡና ዘሎ፣ መን እዩ መፂኡና ዘሎ? ንኸሱና ከይብሉስ ኣጣቕዑለይ። እንዳ ንኸስከስ ኣጆኻ ኣታዕልል በል። እንዳተቐንጠኻ ዕልል ይበሃል። ከመይ ጌርካ? ኣብኡ ዘሎ ህዝቢ እንዳተቐንጠወስ ዕልል ይብል ኣሎ። ኣብዚ ናህና ካብ ኣዲስ ኣበባ ዝግበር ዘሎ ናብ ካልእ ከይንኣቱ እምበሪ ተመስገን ግራስ ህዝቢ ትግራይ ግራስ የቐንየለይ ንህዝቢ ትግራይ፣ ምስጋና ንህዝባዊ ወያነ ሓርነት ትግራይ። ብጣዕሚ ኣነ ኩሪዐ። እንታይ ክብለኪ ደልየስ እንኳዕ ኮና በቃ ተወዲኡ። ስለዚ ሰላም። ሕጂ ከዓ ካብዞም ዝሰራሕካዮም ስራሕቲ እስቲ ገለ ብዙ ጥዑም ዝኾነ ጭራኻ ኣጫውተና። ሕጂ ከዓ ክደርፍ እየ። ትንደይ ዓባየ ወድኽን ኮርያለየ፣ እንታይ ገይሩ ክወደየ ነፀላይ ቀዲድለየ፣ ክሳብ ነፀላ ዝቐደልኪ ስኽውን ደሊኺ ነርኪ። ስቕ ዘይብል ነበርኩ ከም ቀደመይ፣ ባዕለይ ነቓነክዎ ሕማመይ። ስቕ ዘይብል ነበርኩ ከም ቀደመይ፣ ባዕለይ ነቓነክዎ ሕማመይ። ዓሶ ከይብልዎ ድማ ፍቕሪ የንቀጥቅጠኒ ኣሎ ቀትሪ ምድሪ። ኣነስ ክፍትን እየ ክኸይድ ሕክምና፣ ንዶክተር ክነግሮ ፍቕሪ እንታይ ምዃና፣ ወይ መርፍእ ክህበኒ ወይ ድማ ክኒና፣ ንሳ እያ ሓሳበይ ዝኾነት ኮይና። ገና እንከሎ እዋን ሰዓት ከይኣኸለ፣ ገና እንከሎ እዋን ሰዓት ከይኣኸለ፣ ብፍቕሪ ናይዛ ጓል ኣነስ ከም ገለመለ። እንተረኸብኩማ ሕድሪ ንገሩለይ፣ ዘይዓቕመይ ምፍቃረይ ጠንቃም ኮይነ ባዕለይ። መንበድበዲ ኣታ መንበድበዲ፣ መንበድበዲ ኣታ መንበድበዲ፣ ዕግርግር ኣቲኻላ ዓዲ፣ ሞጎጎ ተኺልካስ በዘይ መጉዲ። መሽረፈቴ ትወፃ ዲኻ ዓቐበቴ፣ ኣይፈለጥካያን ሕዋሕቴ። ኣብ ሓደጋ እንድያ ምናልባት እስኪ ኣመዛዝና እሞ ክብላ እንድየ፣ ክብላ እየ ደልየ ዘለኹ፣ ክብላ ደልየ ኣለኹ፣ ግን ብምሉእ ክብላ እየ። ምናልባት ከምዚ ሞሳ ኢልካ ምእታው እዩ። ተስፋይ ንሕልሙ ይነብሮ ደሎ ትብል? ማለት ንሕልሙ ይነብሮ ደሎ ትብል ተስፋይ ባዕልካ ወይ ሕጉስ ዲኻ? ኣላሙድ እኳ ጓሆም ኣይትሎ። ኣነ ደኣ ኣብ ዓለም ሕጉስ ኣነ ጥራይ እንዳይ። እሞ ከማይ ዝተሓጎሰ የለን፣ ዝሕጎስካ የለን። ኣነ ባዕለይ ተዛሪበ ነብሰይ ዝስሕቕ ሰብ እየ። ኣነ ተዛሪበስ ነብሰይ ዋ ከምዚ ዝሕሰብ ድዩ ገለ ባዕለይ ሓስብ፣ ባዕለይ ይስሕቕ። ከመይ ድሲ እንታይ ዋ ቀዲመ ኣለዉ እንዶ፣ 30፣ 40፣ 80 ዋ ከምኡ እንዳበሉ ሓስብ ሰልዲ። ኣነ ሰልዲ ኮንኩ ድሊ መስሓቕ ሰብ ኣብ ጥቓይ ዘሎ ገለ ክስሕቕ ዝቐብል። ከምዞም መቸም እንታይ ገይሩ መስለካ፣ ሓደ ርዳእታ፣ ሓደ ቤተክርስትያን ክስራሕ 500 ተመስገን ጸናጽል፣ 1000 ቅርሺ ተመስገን እቶም መቐሽሽቲ። ሓደ ተጻዋታይ ውሩይ ናይ 70 እንደርታ ፊኖ እዚ 50 ኩንታል ስሚንቶ ይበለኹ ኢሉ ኣቐምጥ ኣቢሎም። ዋ! ተጻዋቲ ቀሺ። ተስፍሸይ ንኣርቲስት ጋሻው ኣዳል ብኣምሓርኛ ዝደርፉ ኮለል በይ ዝብል ዜማ ድማ ንስኻ ኢኻ ሰሪሕካያ። እወ። ብኸመይ መንገዲ ኢኻ ሰሪሕካያ?